ኣብ መበል 15 ዓመት ግዝኣት ሃጸይ ጢብርዮስ፣ ጴንጤዎስ ጲላጦስ ኣብ ይሁዳ ተሸይሙ ኸሎ፣ ሄሮዶስ ከኣ ኣብ ገሊላ፣ ሃናን ቀይፋን ድማ ሊቀ ካህናት ከለዉ፣ ቃል ኣምላኽ ናብ ዮሃንስ ኣብ በረኻ መጸ። ንሱ እውን ጥምቀት ንስሓ ንሕድገት ሓጢኣት እናሰበኸ፣ ኣብ ኩሉ ዓድታት ወሰና ወሰን ናይ ዮርዳኖስ ዘረ። ካብ ሓጢኣትኩም ተመለሱን ተጠመቑን፣ ኣምላኽ እውን ይቕረ ክብለልኩም እዩ። ኣብ መጽሓፍ ነቢዪ ኢሳይያስ ተጻሒፉ ከም ዘሎ፣ ሓደ ኣብ በረኻ ይእውጅ ኣሎ፣ መንገዲ ንኣምላኽ ጽረጉሉ። ትኽ ዝበለ መገዲ ጽረጉሉ፣ ስንጭሮ ዘበለ ልዕል ይበል፣ ኩርባን እምባን ዘበለ እውን ትሕት ይበል። እቲ ጥውይዋይ መገዲ ትኽ ይበል፣ እቲ ኣእማን ዝመልኦ ኸኣ ሰጥ ዝበለ ይኹን። ኩሎም ሰባት እውን ምድሓን ኣምላኽ ክርእዩ እንታይ እሞ እዮም። ክንገብር ኢና? እሞ ንገረና። ኣቱም ርጉማት ውሉዳት ኣትማን! እንታይ ክንገብር ትደልየና? ንገረና በጃኻ፣ እንታይ ክንገብር? ክልተ ክዳውንቲ ዘለዎ ሰብ ሓንቲ ክዳን ነቲ ዘይብሉ ሰብ ይሃብ። ዝብላዕ ዘለዎ እውን የካፍል። መምህር፣ ንሕና ቀረጽቲ ኢና። እንታይ ንግበር? ካብ ሕጊ ንላዕሊ ግብሪ ትቀበሉ። ንሕናኸ እንታይ ክንገብር ኢና? ንሓደ እኳ ኣይትግፍዑን ኣይትዓምጹን፣ ብሓሶት እውን ንሓደ እኳ ኣይትኽሰሱ። ደደሞዝኩም ይኣኽለኩም። ንገረና፣ ክርስቶስ ዲኻ? ኣነ ብማይ ኣጥምቐኩም ኣለኹ፣ ካባይ ኣዝዩ ዝዓቢ ግን ድሕረይ ይመጽእ ኣሎ። ኣነስ ስራኽ ሳእኑ እኳ ክፈትሕ ኣይበቅዕን እየ። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። መስኢኡ ኣብ ኢዱ ሒዙ፣ ነቲ እኽሊ ኣብ ዓውዲ ኣኺዱ፣ ስርናዩ ኣብ ቆፍኡ ይእክብ። ሽዑ መንፈስ ቅዱስ ብተምሳል ርግቢ ኣብ ልዕሊ የሱስ ወረደ። ኣብ ሰማይ እውን፣ "እዚ ኣነ ብኡ ባህ ዝብለኒ ፍትዊ ወደይ እዩ" ዝብል ድምጺ መጸ።